ሰላ፣ ካን ምስ ጓልካ ኣይተዕልል ድዮም ክብሉ? ከምኡ ማለተይ ኣይኮነን ኣታ ኣቦ። ዋ፣ ዘውዲ ጓለይ፣ እዘን ዝሃብክኒ ካብ ሞባይል ዝሓልፋ ኣይኮናን። እንታይ ኢኻ ሰጊእካ? ንእሽተይ ደይኮንኩን። እንታይ ደሞ ኢለ ኣነ? ኣሪኪ ዶ ኢለኪ? እሞ ባዕለይ ዝመረጽክዎ ሰብ ከምጽእ ኣለኒ እምበር፣ ደይፈልጦም ዲኻ ተምጽኣለይ? ሰሚዕኺ እዛ ጓለይ፣ ሓዳር ኣብ ሓደ ለይቲ ኣይምስረትን። ቀስ እንዳበልካ እንዳተለማመድካ እዩ ዝኽየድ። ሕደጉ፣ ሕደጉ፣ እዛ ቆልዓ ሓዳር ኣብ ግብራ። ምልስ ምልስ ናብ ኣስመራ ዝጠቕም ኣይኮነን። ዋ፣ ጓለይ ክርኢ ኣይክእልን? ክኾነለይን ክሓልፈለይን ኢለ ኣመርዕየሲ ኣይትኺዳ ይበሃል እዩ? ክኾነለይ ኢለ ደይኮንኩን ሓዳር ኣግቢረያ። ቅርጭውጭው ትኣቲ ዘላ እንታይ ኮይና ድያ? እቲ ዝተመነኹሞ ከም ገነት ዝረኣኹሞ ኣሜሪካ ስለ ዘይረኸበቶ ድያ? ሱቕ በሊ። እንታይ ከም ንገብር ምስ ጓለይ ተማኺርና ኣለና። ኣፍኪ ጥራሕ ሓዝልና በቃ። ኣቲ ኣገባብ ግበሪ፣ ዘይመላዕልትኺ ኣይተልዕሊ። ስለ ዘልዓሉኒ የልዕሎም ኣለኹ። ኢና ሓዳርና ክንወጽእ ምዃንና ኸኣ እነግረኪ ኣለኹ። ኣብ ዓዲ ገዛ ሰሪሕና ሓዳርና ክንፈሊ ኢና ዝሓስብ ዘለኹ። ኣበይ ዓዲ እታ? ኣንታ ጆርጆ ጥዑይ ዲኻ ንምዃኑ? ሃሎ መንክር። ሄሎ ዘውዲ። ደሓን ዶ? ብናይ መን ጌርኪ ደኣ ትድውልለይ ኣለኺ? ኣደይ መድህን ደውልለይ ኢላትኪ ስለ ዝበላኒ እየ ናይ ሰብ ለሚነ ዝድውለልኪ ዘለኹ። ደሓን ዲኺ? ዕጸውያ በል ባዕለይ ክድውለልኪ እየ። ዕጸውያ። ሄሎ ዘውዲ። ዘይኣመልኪ ጌርኪ እንዲኺ ኣነ ኸኣ ተሰሚዕኒ። እዋእ፣ እንታይ ሕማቑ? ገዛኹም ምሽ መጽየ ነይረ? ባእ፣ እታ ሓንቲ መዓልቲ? ከምኡ ድዩ ናብቲ ራሕማ ሓፍተይ? ናይ መሓዙት ይገበርክን? ናይ ብልብኺ ዲኺ ትዛረቢ ዘለኺ ዘውዲ? ኣነ ድየ ዋላስ ንስኺ ናይ መሓዙት ዘይገበረት? ኣነ ደኣ እንታይ ገይረ? ዋእ፣ ከም መሓዙት መጠን ናብዚኦ ዶ ኢልክኒ ኢኺ? እዚ ኩሉ እንዳኣመንኩኺ፣ ኩሉ ምስጢርኪ እንዳፈለጥኩ፣ ካባኺ ዝሓብኦ ደለኒ እዩ። ኣብ ዘይድላይኪ ከየእትወኪ ኢለ እየ ትራህሚ ሓፍተይ። ንኺድ ንጥፋእ ክብለኪ ይክእልን እየ። ነቦይ ሓሰኖ ገዲፍኪ ከም ዘይትሕረይ ከም ዘይትብልኒ ኸኣ እፈልጥ እየ። እሞ ኣብዛ እያ እኳ ኣይትብልንን። መሓዛይ እያ ተባሂለ። ኣቦይ ከይተረፈ ክኣምነኒ ኣይከኣለን። ደሓር ከኣስ ዋላ ንገዛኹም ክበጽሓኪ ኢለ ምስ መጻኹ፣ ኣቦይ ብሃብሎም ከመይ ድዮም እንዳፈርሑ ዘዕልለኪ ነይረ? ግዳ መዓስ ኢኺ ነስመራ ክትመጺ? ከነዕልል ደልየ ትራህሚ ሓፍተይ። ዘውዲ፣ በጃኺ ካብዚ ጉዳይ ክውጽኒ። ኣነ ካብ ድሕሪ ሕጂ ፍጹም ኣብ ከምዚ ዓይነት ህይወት የለኹን። ውይ፣ ኣቲ ከምኡ ዲና ኮይንና? ነስመራ ክትመጺ ከለኺ ደውልለይ ይብለኪ ኣለኹ ኣነ። ንሕጂ ቻው። ልክዕ ኣለኻ። ሰብ ዘዝዘርኦ እዩ ዝዓጽድ። ጽቡቕ ምግባር ድማ ካብ ፈጣሪ ዓስቢ ኣለዎ። ልዕሊ ኩሉ ከኣ ንነብስኻ እዩ። ከምኡ ስለ ዝኾነ እዩ ከኣ ዝያዳ ካልኦት ኣባኺ ዘለኒ ተገዳስነት ዓዚዙ። ኣነ እውን ኣብ ኦንላይን ክርእየካ ከለኹ ክረኽበካ ዝህንጠ ዝነበርኩስ ኣተሓሳስባኻ ስለ ዝተገንዘብኩ እየ። እምበር ምስ ዝኾነ ቆሸ ኣብ ፌስቡክ ይኹን ኣብ ኢሞ ግዜ ኣየጥፍእን እየ። ንሰባት የኽብር እየ፣ ሃይ ክብል እውን ጸገም የብለይን። ካብኡ ዝዓበየ ፋርዘር ግን ዝኸይድ የብለይን። ወል ጽቡቕ እዩ። ንገዛእ ነብስኻ ዘማእዝን መርሓ ክህልወካ ብጣዕሚ እዩ ደሐጉስ። ኣለኻ ዶ? በል ሓዝ። እዚኣ ፈሪሻ በዓል ሓደ ደርቢ ርሻን እያ ክትከውን። ከምዚ ናይ ከተማ በዓል ሓደ ደርቢ ርሻን እያ ክትስራሕ ብግቡእ። ሕጂ እቲ ንቕድሚት ኣቢሉ ከይዱ ዘሎ ገበላ ኢልና ገርናዮ ዘለና ከዓኒ ጽቡቕ ቀጽሪ ዘለዎ ከምዚ ፍየሪ ዲኹም ትብልዎ? ፍየሪ ዝግበሮ ወሰን ወሰኑ ጽቡቕ ቀጽሪ እዩ ክግበር። ሕራይ? ንዓ፣ ንዓ፣ ሓወይ። ክሊ እስኪ ክሊ ተኣለይ። ክሊ። ንዓ። ክቡር መርሓዊ፣ ኣብ ፌስቡክ ዘርጊሕዎ ዘሎ ኣስኣል ርኢኻዮ? ርእየዮ። ኦ፣ ርእየዮ፣ ርእየዮ። ርእየዮ። ጠሪካ እንተ ርኢኻ ግን፣ ከምዘይ ንእሽቶ እያ ትመስል። ሓቂ ድዩ መርሓባ? ዋ፣ ኣይተጋገኽን። ኣቦን ጓልን እዮም ዝመስሉ። ምስኪን ዓርክና፣ ተደርቢሹ እኳ እዩ። ዓዱ ክኣቱ ዝነበሮ ክቱር ድሌት እኳ እዩ ኣብዚ ኩሉ ኣውዲቕዎ ዘሎ። ኣነ ኸዓ ሓዳሩ ክሰምረሉ እዩ ትምኒተይ። ዋጋ ዝኸፈለ ኸዓ ክከሓስ ጥራሕ እዩ ዘለዎ። ዓድኻ ምእታውን ምርዓውን እኮ ዘራኽብ የብሉን። ቁሩብ ብዕድመ፣ ብኹነታት፣ ከፊኡ ተባሂሉስ ጓል ከተማ ክመጽእ ነይርዎ። ሕጂ እኳ ኩሉ ዝተወደአ እዩ ይመስለኒ። ከም ዝበሃል ዝሓለፈ ክረምቲ ኣቦኡ እዮም ኣምጺኦምሉ። እሞ ተምጽእሉኸ? ስቕ ኢሉ ድዩ ዘምጽእሉ ክጥርንፍ? ስድርኡ እኮ ክምርዓው ጥራሕ እዮም ዝደልይዎ ነይሮም። ከይዱ ዓጂሱካ እዮም ዝብሉ ነይሮም። እሱ ኸኣ ኪኖ መርዓ ክጥምት ነይርዎ። ሓዳርስ ቀሊል ነገር ኣይኮነን። ክልቴኻ ክትእሰር ተኾንካሲ ኣብታ ቀለቤት ክትኣቱ ክትክእል ኣለካ። ናይ ዘውድን ናይ ጆርጆን እሞ ኸኣ እንድዒ እምበር ስእሊ ደርቢሽና ከይከውን ፈጺሙ ውህደት ዘለዎ ኣይመስልን። እንታይ ኢና እሞ ክንብል ኮይንና? ጆርጆስ እዚ ኩሉ ወዲ ዝገሄር ከሎስ ኣብዛ ናይ መርዓ ነገር ግን ፍጹም እዩ ምስማዕ ኣቢና። እንድዒ ግዲ መርዓ ኣንጸላልዩ ከይገድፎ ፈሪሑ ኮይኑ። ዘይገድፎ። ሰብ እኮ ኣብዛ ዓለም ሓጎስ ንምንዳይ እኳ እዩ ዝነብር። ሓጎስ ከኣ ወፍሪ የድልዮ እዩ። ሓጎስ ሸጥካ መርዓ ምንዳይ ግን እንታይ ይበሃል? ኣነ መቸም ጆርጆ ከምኡ ዝገበረ ኮይኑ እዩ ዝስምዓኒ ዘሎ። ጸሎት ጥራሕ ንግበረሉ እምበር፣ እዚሲ እንታይ ኢና እሞ ክንገብር? ስድርኡ እታ ዝደልይዋ ነበሩ ረኺቦማ እያ። ንሳ ኸኣ ንጆርጆ ምምርዓዋ። ጥራሕ ጆርጆ ዘሰክፈኒ ዘሎ ኣብ ሰንፈላል ህይወት ጥራሕ ከይነብር እዩ ዝፈርሕ ዘለኹ ኣነ። ኣንቲ ተመሪዐ ተዝሕጎስ ከ ጸሊእኺ ድየ? መቸም ብዝኾነ መዓስ ኢኻ ትመጽእ ክብል ደዊሉለይ ነይሩ። ጸሚዎ ከም ዘሎ ኸኣ ሓቢሩኒ። ትማል ትማል ዝተመርዓወ ሰብኣይ ሎሚ ጸሚኒ ክብልሲ እንታይ ኮይኑ ይስምዓኪ? ከመይ ገይሩ ነታ ጀምዓና ደኣ ከመይ ገይሩ ካብ ልቡ ከውጻ? ኣብ ልቡ ትነግስ ተዝረክብ ነይሩ መውጽኣ ነይሩ። ፍቕሪ እኮ ኩሉ ነገር እዩ ዘረስዕ። መቸም እንድዒ ኣስመራ ከይድና ደኣ እቲ ሓቂ ክንፈልጦ ኢና እምበር፣ ኣነ እቲ ዕላሉ ፈጺሙ ደስ ኣይበለንን ኣሎ። ኣዝዩ ኣሕዚኑኒ ዘሎ ማይክ ሓወይ። ብጣዕሚ። እቲ ባዕሉ ዝገበሮ እዩ በጃኺ ኢለኪ። ከምኡ እንዶ ኣይትበል። ንሕና ብጀካና ውሽጡን ውሻጢኡን ትፈልጦ ሰብ ኣሎ ድዩ? ሕጂ ስለ ዝተመርዓወ ክንክሕዶ ማለት ድዩ? ፍጹም ዘይከውን እዩ። እሱ ደኣ ጽቡቕ ኣለኺ። ቅሱን ህይወት ከሕልፍሲ እጃምና ከነበርክት ኣለና። ብዝኾነ ኣነ ኣስመራ ከይደ ክረኽቦ ብጣዕሚ እየ ተሃዊኸ ዘለኹ። መዓስ ኢኻ ክትብገስ? ኣነ ምሳኻ ክብገስ እየ። እንዳ እሞ ኩሉ ወዳዲኤ ተበጊሰ እንድየ፣ ምሳይ ክትከዲ ትኽእልኒ። ሓንዳ ኣነ ከርክበካ እየ። ኣነ ኸዓ ኮፍ ኢለ ከዕልሎ ሽግሩ ክነግረኒ ተሃዊኸ ኣለኹ። ድሕሪ ሓገዝ ዘድልዮ ተኾይኑ ድማ ኣነ ኣብ ጎኑ ኣለኹ። ኣላ ሙዛ ሽኮር፣ እንደ ንዓኺ ተሰሚዑኪ እምበር ንዓይሲ ኣይሰምዓንን እዩ። እሞ ከምኡ እንዶ ኣይትበል። ንነዊሕ ግዜ ብሓንሳብ ዝተጓዓዝና ሰባት ዶ ኣይኮናን? ሕጂ ስለምንታይ ኢና ንኻልኦት ኣሕሊፍና ንህብ? ጥራሕ ኣብ ኣስመራ የራኽበና። ሕራይ። እስከ እንታይ ዝገብሩ ሰባት እዮም ናብዚ ገዛ ተመላልስዎም ዘለኹም? ኣቐዲምካ እዩ መደብ ዝወጽእ መድህን። ደጊም እኮ ክንትከል ኢና ንሓስብ ዘለና መድህን። ዋእ፣ ሃብቲ እባ ኣይተሳጉጉይ። ግደፉ፣ ግደፉ እብለኩም ኣለኹ ኣነ። ታዋ ከይሰጎኩም ተጠንቀቑ። የዋህ ሰብ ከኣ ዝዕንቅፍ ኣይፈልጥን እዩ። መቸም ጽቡቕ ምሕሳብ ቅልውልው እዩ ዘብለኪ። ቅልውልው ኣይብልን ኣነ። እንታይ ደኣ ትቕለዊ እንዲኺ ዘለኺ? ቅልውልው ኣይበልኩን። ሃተምተምኩም ግን ናይ ጥዕና ኣይኮነን። ዋ፣ ኣነስ ጥዕና የብለይን? እቲ ናትክስ ናባይ ክትግልብጥዮ ደሊኺ? ኣነ መድህን ኣነስ ጥዕይቲ እየ። ንስኹም ግና ዝሓዝኩም ዘይብልኩም ትገብርዎ ዘለኹም ተግባር መሳኽ ዓዲ ክገብረኩም እዩ። ደሓን፣ ደሓን፣ ደሓን። ምስታ ጓለይ ተቋጺርና ኣለና። እንታይ ከም ንገብር ባዕልና ኣለናዮ። ሕጂ ንስኺ ኣፍኪ ጥራሕ ሓዝልና። ትም በሊ፣ እቲ መድህነይ። እንታይ ዶ ይገብረኪ? ትም እንተበልኪ ንሱ እዩ ኸኣ ጥዕና ዝበኪ። ንዓኹም ከ? ኣነ ደኣ ብዘይካ ስራሕ ካልእ እንታይ ይፈልጥ ድየ? ኣይ፣ ኣነ ስራሕ ዘይኮነስ ሕልሚ ኮይኑ ጥራይ ይስምዓኒ። ዋይ፣ ትርእይኒ ኢኺ ደሓን እንታይ ከም ዝገብርሲ። ሰላም ኣይትብልን ኢኻ። ሰላም ምሽለ። ንዘውዲ እየ ዝበልኳ። ለባም እናበልናካ እባ ኣይትጋገ። ሽቓቕና ሓደ ምሽ ሰላም ኢለ። ዘውዲ ከመይ ሓዲርኪ? ከመይ ሓዲርካ ተዓግስ? እንታይ ደኣ እዚ ወዲ ገለ ዘቐየምክዮ ነገር ዘለዎ እዩ ዝመስል። ኣነ? እንታይ ኢለ ላዕለይ ዘቕይሞ? እንድዒ፣ ኣይዝክርን። ጆርጆ፣ እንታይ ኢኻ ትብለኒ ዘለኻ? ግደፈኒ በጃኻ፣ ካልእ ኣይኣኽለኒ። ማለትሲ፣ ኣነ ኣብ መገሻ ከለኹስ ገለ ምስ ሰራሕተኛታት ተዛሪብኪ ዲኺ? መን እዮም ሰራሕተኛታት? ኣነ መቸም ዝፈልጠልኩም ሰራሕተኛታት የብለይ። እናበላዕኹም? እናተዛረብካ እሞ ከመይ ኢለ እየ ክበልዕ? እሞ ገለ ቁሩብ ነገር ኣይተዛረብክን፣ ኣይትዝክርን? ምስ መን? ምስ ሰራሕተኛታትና እናበልኩኺ። ኣይተዛረብኩን። ንሳቶም ግን ከም ተዛረብክዮም እዮም ነጊሮምኒ። ክሳብ ካብ ስራሕ ክትባረሩ ትኽእሉ ኢኹም ከም ዝበልክዮም እዮም ነጊሮምኒ። ሓሰውቲ በሎም። ሓሰውቲ በሎም። ከምኡ የድሊ ድዩ ዘውዲ? ኣይትበል። ውሕድ ዝበሉ ተኸፈሉ እሞ ኮፍ ንብል እንታይ ደኣ። ሰከንዳ ናይ ደሓን ዲኺ? ይህጻጽ። ማለትሲ ቻነል ቀየርኩ ነው። እንታይ ዝተረኽበ ሓድሽ ኣሎ ድዩ? ከመይ ማለትካ እዩ? ህይወት እኮ ትጽቢት ኣብ ሓድሽ ነገራት እዩ። ቻነል ከም ዝቀየርክ ዝገርመና ኣሎ። እንድዒ ሰገን ካብ ሓመድ ትርሕቂ ኣለኺ። ምትሕግጋዝ እኮ ገዲፍክዮ። ነብሲ እምበር ነዚ ዕምባባታት ሸለል ኣዚዝክሉ ኢኺ። ትርኢ ኣለኺ? ትርኢ ኣለኺ ቀምሲሉ? ጻጸ ሓወይ፣ ጓል ደኣ እሞ ደይ ከምኡ እያ። ኣላ እናበልካያ ንፋስ ኣብ ገሊኡ የውድቓ። ጓልን ዕምበባን ከኣ ንዝጥምተን እምበር ንዝውንነን እኮ ፋዕራ የብሉን። እንታይ? እምበኣር ነቲ ሓቂ ብዋዛ ዋዛ ዳሕዲሕክዮ። ወይ ጉድ! ኣይትሰንብድ ጻጸ። እታ ብወንጭፍ ዝተወልወለት እምኒ ኣብ ዑፍ ተዘይዓሊባ ኣበይ ክትዓልብ ኢልካ ትሓስብ? ናባኺ። ኖ፣ ኖ። ኣብ በረኻ ወይ ኣብ ጫካ እያ። በዓል ወንጭፍ ከኣ ቀዚዙ ይተርፍ። ስለዚስ ሓድሽ ዜና ኣሎ ማለት እዩ። መጻጺኺ እኮ ሰገን። ሞራልኪ ሓደ ማቶንላ ንላዕሊ ዝወሰኸ እዩ ዝመስል። እንድዒ ነገር ጓል እንዳ ጉሻን ኢሎምልኪ ከይኮኑ ጥራይ። ኣይ ጻጺቱ። እንታይ ደኣ እሞ ደሊኻ? ዓለም ንጸሓይ ትዘራ፣ ወቕቲ ከኣ ይቀያየሩ ዝብለና ዝነበረ ናይ ጂኦግራፊ መምህር ነይርና። ኣባህልኡ ከኣ ኣብ ሓደ ደው ኢልካ ምጽናዕሲ ኣየድልን እዩ ማለት እዩ። እሞ እንታይ ሓድሽ ዝተጠለቀ ናይ ሕማም ኣለና ድዩ? ከምኡ ይመስል። ንሪኦ። ዋይ፣ ንስኺ ነዚ ዓምና ክተጸልሊ ኢኺ። ኣጸሊልኪ ጨርቁ ከተደርብዮ ድሌትኪ ምሽ? ቅድስቲ ማርያም ክዕቆብ። ሓደራኺ። ሓደራኺ ሰገን ዓምና ኣጸሊልኪ ስራሕ ከይተስጉጉና። ኣይ ጻጺቱ። ሓደ ሓደ እዋን ዝተጋንን ኮይንካ። ጨብጠኒ እብለኪ ኣለኹ። ብጣዕሚ እኮ እየ ዝፈትወኪ። ኣብ ሃነውነታ ወዲቑልኪ፣ ልቡ ፍቕሪ ተቓጺላ ከላ ስቕታ መሪጹ። ክገርመኪ፣ ክልተ ወይ ሰለስተ ቢራ ጣዕ ተቢልና፣ ሰገን ጥራይ ዘረቡ። በቃ፣ ካልእ ወላ ሓንቲ ዛረብ። ሓቆም እምበር፣ ሰኽራም ናይ ልቡ ይዛረብ ክበሃል ሰሚዐ እሞ፣ መልሓስ ተዓገስ ከኣ ከምታ ትፈልጣ ንፍቕሪ ገሊጻ ኣይትፈልጥን እያ። ሕጊ ዓለም ከኣ ቀዲሙ ዝተኮሰ ይወቅዕ፣ ቀዲሙ ዝተዛረበ ከኣ ይዕወት እዩ እሞ፣ ሃማም ተኾንካ ከኣ ኣብ ጨረታ ትሰዓር። ንስኻስ ሓቅኺ ኢኺ። ተዓገስ ንፍቕሪ ከይዱ ሰብ ኣይኮነን። ግን ገዲፍክዮ እንተተመሪዕኺ፣ ድሕሪ ፈጺሙ ሰብ ኣይኮነን። ሰብ ዘይነበረ ዶ ሰብ ክኸውን ኢልካ? ስምዓኒ እንዶ፣ በረድ እኮ ግዜ ተወሲዱ ናብ ማይ እዩ ዝቕየር። ጓልከ? እንታይ ክትከውን ደሊኻያ? ትዛረብ እምበር። ድላይኪ በሊ፣ እንታይ ገዲሽና ኣነ። ገዛ ዶ ክትሰርሕ ትሓስብ ኣለኻ ኢኻ ደኣ? ካበይ ኢኻ ኣምጺኻያ እዛ ዘረባ? ኣንታ እዚ ናተይሲ ባቃ ነጋሪት እንዳሃረምካ እዩ። ዋእ፣ ኣርእስተ ዜና ይብሉ ድምጺ ሓፋሽ፣ ኣርእስተ ዜና ኮይኑ እዚ ናተይ ባቃ ኣብዚ ዓዲ። ወረዶ ይኽወል ድዩ? ብሃበሎም ገዛ ሰሪሕኻ እኮ ይሕጎስ እምበር መዓስ ይጸልእ? ዋእ፣ ገሪምኒ እንድዩ። ኣነ ምስ ዋላ ሓደ ሰብ ኣይተዛረብኩን። ኣበይ ከ ከርክበሉ? ተንዲኖ፣ ቸሜንቶ፣ ኖራ ዝጸዓነት ማኪና ከመይ ኣቢላ ናብዚ ገዛ ትኣቱ? ምስዞም መሃንድሳት ዲኻ ትብሎም፣ ጀሜትራ ከ ብሓሳብ ክረዳዳእ ሰለም ከየበልኩ እንድየ ዝሓድር ዘለኹ። እቲ ትብህጎ እንተኣልካ ትዛረቦ። ብሃበሎም ሓሊፍሉ ማለት እኮ ሓሊፍለይ ማለት እዩ። እወ ተኽለ ሓወይ፣ ካብ ዝሓስቦ ነዊሕ እንድየ ገረ፣ ግና ነገራት ከምቲ ዝደለኻዮም ኣይሻኹዑልካን እዮም፣ እፍላ ሓንካራት ስለ ዘለዉ። ሕጂ ግና ዘውዲ ጓለይ ገንዘብ ሕግዝ ከተብለኒ እንድያ፣ ሓደ ርሻን ክሰርሕ ይሓስብ ኣለኹ። እወ፣ ኣይሰሓትካዮን። ዘውዲ ደኣ እሞ ንርሻን ዝኣክል ገንዘብ ካበይ ክተምጽእያ እንታ? ዋይ ቸላ፣ ዘውዲ እኮ ጓለይ እያ ተኽለ። ንሱ ደኣ ንፈልጥ። ዋእ፣ ባህ በሎ። ጋጊኻኒ ዲኻ እንታ? እንታይ ዲኻ ኾንካ? ከመይ እያ ደኣ እዛ ሕቶኻ እሞ ድሕሪ ትፈልጥ ኮንካ? ማለተይሲ ጀርጆ። እወ። ወይ ነቲ ጀርዲኖም ኣመሓይሽሎምሲ፣ መሊሹ ድማ ሻምባ ሃበሎም ክሰርሕሲ ገንዘብ ካበይ ከምጽኦ እዩ ኢለ እንዳኣለ። ቸላ፣ ስማዕ በል። ኣየ። ጀርዲኑ እንዳኣመሓየሸ፣ ከመይ ዝኣመሰለ ምዕቡል ገዛ ኣብ ኣስመራ ሰሪሑ፣ ንስድርኡ ምስ ሓዳሩ ከቐምጦም ከሎኸ ኣየዛርብን ደዚከ? ተኽለ ሓወይ፣ ንዓለም ሳንቲም ብሳንቲም እንተዘይተቋጻጺርካያ መከራ እያ። ቆጻጸሮ እኮ ኣለካ፣ ጥቀመሉ እኮ ኣለካ። ሃበሎም። ንሱ ዋላ ሓንቲ ዝፈለጥኩ የለን። እዚ ንትን ከኣ ክብለካ ኣይክእልን እየ፣ ደግም ርኢኻዮ። ግን ኣነ ንስኻን መማኽርቲ እንዲና። ተኽትንፋስ እወ፣ ደሓን ግን ኣይትሸገር። እዚ ገዛ ምስ ሃነጽክዎ ከመይ ኣቢለ ሰሪሐዮ፣ እንታይ ተጠቒመ፣ ሽዑ ክነግረካ እየ። ደሓን ተጸበ ጥራሕ። በል እስከ ደሓን፣ እግዚኣብሄር ሓሳብ ልብኻ የስምረልካ። ኣሜን። እወ። ኣሜን። ኣሜን። መሐጎሲና ክኸውን እዩ። እወ፣ ግርም። ስምዑ እስከ፣ ካብ ቀዳማይኩምሲ ዳሕራይኩም ደገድድ ኣሎ ሓቀይ? መድህን መቸም ሰላም ከይትህብኒ ኣቕቢጭኪ ኢኺ። እንታይ ክገብሩ እዮም እዞም ነዳቆ 10 ግዜ ገዛና ዝመላለሱ ዘለዉ? ዋ፣ ኣነ ድየ ሰብኣይ ወይስ ንስኺ ኢኺ? እዚ እኳ ካብ ሰብኣይ የብሉ ካብ ሰበይቲ። እንታይ ዝሓዝኩመሉ እዩ 10 ግዜ ነዳቆ ተመላልሱ ዘለኹም ናብዚ ገዛ? ድሓር ከ ዘይተማኽሩኒ? ቃል ኪዳን እንታይ ማለት ድዩ? ምሳኺ ተማኺረ ሰሊጡኒ ስለ ዘይፈልጥ ዝመሰለኒ ይገብር ኣለኹ። ደሓን፣ ደሓን በሉ። ሕጂ ደሞ ኣብ ኣጋድጋ ናይ ፍትሕ ክሓትት ኮይነ። ዋይ፣ ደሓን ግደፍዮ እሞ ንሱ ግደፍዮ። ዘውዲ ጓለይ ኣማስያኣ ክትመጽእያ ንዓኣ ዝበቅዕ ድራር ጥራሕ ኣዳልውላ። እዋ፣ ዘውዲ ጓለይ ደይኮነትን ክትመጽእ? እንታይ ፍሉይ ድራር ከዳልወላ ደኣ? እዋ፣ ንሳ ዘውዲ እምበር ካልእ ዘውዲ ኣለሃኪ ድያ? መን ደኣ እሞ ክትመጸኪ? እዛ ሓብሒብና ዘዕበናያ ዘውድስ ትሕዝቶ ገዛኣ ጠፊእዋስ ፍሉይ ድራር ካባና ክትጽበ? ዘውዲ እኮ ሕጂ ተቐይራ እያ። ካብዚ ዓድና ካብዚ ቁሸት ወጽያ ከተማ እያ ከይዳ ዘላ። ዋ፣ ድራር ኣዳልውላ፣ መግቢ ንዓኣ ዝበቅዕ ኣዳልውላ ይብለኪ ኣለኹ። ስኢልኪ ኸኣ ስኢልኪ ዓውሶ ገለ ማጨባ ፈታፊትኪ ካይትቕርብላ ካቻንኩሎ ካይትቐልዓኪ። ኣበይ በጺሓ? ትማሊ ትማሊ ደይኮነትን እዛ ቆልዓ ምሳና ነይራ። ደሓን፣ ደሓን በሉ። ሰነ ዘሪእካዮ ሰነ ዝበቁል እኽሊ እንተርኢናስ ንሪኦ፣ ንሪኦ ወደይ። ሳልሳይ ተዓገስ፣ ክልቲኦም ክሓስቡ ኢልካ ትሓስብ? ተዓገስማ ሓሳዊ ኮይኑ እምበር ኣብቲ ቦታ ከማን ኣይነበረን። ተዓገስ እሞ ይጽንሓልኪ። ንኽልቲኦም ከ እንታይ ኣኺልክዮም? ዕላል እዩ። ዕላል እዩ። እንታይ ትፈልጥዮም ኢኺ ተዕልልዮም? ምስ ስድራይ ዘይዕላልክሲ ነጢርኪ ምስ ሰራሕተኛታተይ ተዕልሊ? ጆርጆ ዘይትገድፈኒ፣ ከተዋርደኒ እንድየ ተመርዕየካ። ንስኺ እምበር ነዚ ብምሉእ ስድራ ኣዋሪድክዮ። መን ከ መባረሪትን ዘይመባረሪትን ገይርኪ ደኣልኪ ክትባረሩ ኢኹም ትብልዮም? ካባይ ንላዕሊ ንዕኦም ኢኻ ትኣምን ምሽ? ኣነ ንሓቂ እየ ዝኣምን። ኣነ ሓሳዊት ምዃነይ ኣረጋጊጽካ? ሓሳዊ መን ምዃኑ ድሓር ፊት ንፊት ምስ ተራኸብኩኹም ሽዑ ክፍለጥ እዩ። የቐንየለይ። ጌጋኹም ንምሽፋን? በጃኻ እስከ ግደፈኒ። ክትፈልጥ ንኣሜሪካ ክወስዶ ይክእል ኣታሊልካ ንክተብቅዕ ዝበልኩኻ የብለይን። ንስኻ ግን ነዞም ዘይጠቕሙ ሰራሕተኛታት ኣሚንካ ሓሳዊት ትብለኒ ኣለኻ። ናብ ስድራ ኮይንካ ትብል። ሃሎ። ሃሎ ጀርጆ። ወደይ፣ ከመይ ቀኒኻ? ኣመሪካ መገሻ ከመይ ነይሩ? ኣዋህልል፣ ኣነሲ ንዘውዲ ንኣሜሪካ ክወስደኪ እየ ዝብል ቃል ወጺኒ። ዋ፣ እንታይ ሃለውለው ይበሃል ወደይ እዚ? መን በለ? በቃ ነዚኣ ከጻሪ እየ ደዊለልካ። ቻው። ዋይ ዓጺዋ። ኣብ እዝነይ ክዓጽዋ? ጊርማ። ዋይ። ኣንታ? ኣንቲ ተቐበልኒ እባ። እንታይ እንታይ ኮን ኢላቶ ኮይና እያ እንታ እዛ ሃላይ እዚኣ ምስጢርና ጥራሕ ኣውፂኣ ከይትኸውን? ተስፋ እናሃብካ ተጸበይና እሞ እንታይ ክዓብሰልና እዩ? ለምለም፣ ሰገን ጓለይ እኮ ደለይታ ብዙሓት እዮም። ብዝኾነ ኣብዚ ቀረባ ግዜ ክነመርዕዋ ንሓስብ ኣለና። ምስ መን? ኣንዴ፣ ምስ ተዓገስ ግርም ተሳንዮም ከም ዘለዉ እንዳፈለጥካ፣ እንታይ ኾንካ ደኣ ከምኡ ትገብር? ሕጂሲ ግደፍ ደኣ። ፈጣሪ ነናትካ እዩ ዝበካ። ዝተጸበናዮ ከኣ እኮ ይውሓድ። ኣነስ ዝተጸበኽዎ መኣስ ውሒዱ። ንዓመታት እኮ እየ ተመንየያ እዛ ቆልዓ። እንታይ ኾንካ ደኣ? እንታይ እሞ ክዓብሰልና እዩ? ፈጣሪ ዘይፈቐዶ ይከውን እዩ። እዛ ቆልዓ ናትኩም ኣይኮነትን። ኣንዴ፣ ኣብ ዝኾንካ ዘረባ ዝውዳእ ኣይኮነን ዘረባ። ደሓን ንሶም ክመጹኻ እንድዮም። ኣብ ገዛ ክመጹኻ እዮም። ግና እንተሓሰብካሉ ሓይሽ። ሕሰበሉ። ልብኻ ኸኣ ዓቢ። ከይደ ደኣ። ሕራይ፣ ሕራይ፣ ኪዲ። ከመይ ቀኒኺ? እንታይ ደኣ ደዊለልኪ ዘይተልዕልኒ? ጀርጆ ምሳይ ስለ ዝነበረ ክቕበለካ ኣይከኣልኩን። እንታይ እቲ ጸገም ዋላ ቅድሚኡ ዘይተልዕልኒ? እንታይ እሞ ክብል እየ? እንታይ ኣለኪ ኣመሪካ ኣልዒልኪ ትዛረቢ? መን ተዛሪቡ? ደዊልለይ እንዲ ጀርጆ። እንታይ ሰሚዑ ደኣ ደዊልለይ? እንታይ ድዩ ኢልካ? ኣመሪካ ኣልኪ ተሸግርዮሲ እንታይ ድዩ ምኽርና ኣንቲ ዘውዲ ጓለይ? ክንደይ ይሕሱ እዩ ወደይ? ንሕና ዕላማ ኣለና። ማይ ካይተዕሙኽኒ። ቁሩብ ከኣ ጽቕጥ ኢልኪ ጽንሒ። ኣቦ፣ ኣነ መሪርኒ እዩ። ኣንቲ ዋላ ዒረ ይጥዓምኪ ተጸመሚ ይብለኪ ኣለኹ። ንዓኺ ከመርዑ ዝተለቃሕክዎ ጌና ጌና ኣይከፈልክዎን ኣለኹ። ተኾንኪ ከኣ ኣኽሊ ክተጽብቢ። ኣነ እሞ እንታይ ዘይገበርኩ? ወይ ኣነ ግዲ። ባቃ፣ እዚ ኮይኑ ኢደይ፣ እዚ ኮይኑ ሞሳይ፣ እዚ ኩሉ ሰሪሐ፣ እዚ ኩሉ መርዔስ፣ እዚ ኮይኑ ሞሳይ። ኣነ እንታይ ዘይገበርኩ እስከ? ትጽመሚ፣ ትጽመሚ ግዲ፣ ነዴኺ ትመስሊ። ዋ፣ ሓዳር እኮ ክገርኪ ዘለኺ። እሞ ሓዳር ምግባር ከርእዮም ንኸኣብለካ ኣለኹ። ወይ ኣነ ብሃበሎም ኣነ፣ ደሓን ዕድለይ እንድዩ፣ ዕድለይ እዩ ደሓን። ካብ ስሩ መርሚረ ክሳብ ዝገበርኩ ዝገብር ስቕ ኢልኪ ተጸሚምኪ ጥራሕ ጽንሒ ይብለኪ ኣለኹ። ኣይትደንጉየኒ በል። እንት እንታይ ክድንጉየኪ ደኣ ዘደንጉ ዶ ትዛረብኒ ኣለኺ ኢኺ? ክመጽእ እየ፣ ክመጽእ እየ፣ ክመጽእ እየ ተጸመሚ ይብለኪ ኣለኹ። ልክዕ ኣለኻ። ኣነ ግን ነቲ ንጽባሕ ዝገብሮ ነገር ሎሚ ክፈልጦ ኣለኒ። ሰገን፣ ኣብ ዓለም እቲ ዝበለጸ ዕድል ሃንደበት ዘጋጥመካ እዩ። ደጊመ ደጋጊመ ብጣዕሚ እየ ደመስግነካ። ኣነ እኮ ወዲ ኮኸ እየ። ናትኪ ጽቡቕ ስለ ዝደሊ እየ ኸኣ ነዚ ናይ መርዓ ሓሳባት ዘልዕለልኪ ዘለኹ። ደሓር ከኣ ኣቦይ ዓንደ ንዓኣ ድኸውን ንፉዕ፣ ቅኑዕ ሰብ ድለየላ ስለ ዝበለኒ እየ ዝዛረበኪ ዘለኹ። ንስኻ ከም ወደኮይ መጠን ዝግባኣካ ጌርካ እንዲኻ። ኣነ ግን ምርጫ እየ ምድላይ ዘለኹ። ስለዚስ ነቲ ደምጻኻለይ መንእሰይ ንግዚኡስ ኢድካ ሓስሓብ በለለይ። እንታይ ማለት እዩ? ውድብ ውድብ ኣይተብልዮ። ንዋ፣ ከመይ ዘይውድኦ? ስምዕኒ፣ እዚ ደምጸልኪ ዘለኹ መንእሰይ ጥቁ ንሓዳር ዝኸውን ቅኑዕ እዩ። ኣብ ጠባዩ ኸኣ ብዘይ ምጥርጣር እየ ዝብለኪ። እዋ፣ ስምዓኒ እንዶ፣ እንታይ ኮይኑ እዩ እባ ዝኮኻ? እሂ፣ ከም ኣጣል ድዩ ኣብ ዕዳጋ ክዝርግሓኒ ደልዩ? ኣላ ሰገን። ዋ፣ እዋ፣ ሓቀ? ጽባሕ መን ይፈልጥ ካልእ መዓልቲ እንድዩ ሓሳብ ትቕይሪ ትኾኒ። ኦይ፣ ዝቕየር ሓሳብ የብለይን ወደኮይ መዓረይ። ንኺድ ጥራይ። ኣብዚ ምጺኻ ኸኣ ሻሂ ኣስትየና እምበር ካልእ ሓሳብሲ የብለይን። ሓንሱ ደኣ ቀስ ኢልና ንሪኦ እንዲና። እስቲ በል። እንታይ ደኣ? እንታይ ሓሲብካ ደኣ ምሳሕ ጋቢዝካኒ? ገሪሙኪ? እዚ ሞይና ኣይኮነን። እቲ ኣብ ልበይ ዘሎ ምውጻእ ስለ ዝኣበየኒ እምበር ድራር ዶ በዚሑኪ? ኣነ ግን ከምኡ ምዃነይ ኣይፍለጥን። ዓይነይ ንደገ ስለ ዝጥምትሲ ውሽጠይ ክጥምተሉ ዓቕሚ ኣይሃበንን። ሃንደበት ከም ነፋሒቶ ምቅይያር ከኣ ደቂ ሰባት ኣብ ልዕሌኻ ዝነበሮም እምነት ይጠፍእ እዩ። ከመይ ማለት ተቐይርኪ? ተዓገስ፣ ከምዚ ትብለኒ ዘለኻ ነፋሒቶ ኮይነ ኣይፈልጥን እየ። ኖ፣ ኖ፣ ንኣብነት ኢለ ዘምጻእክዎ ዘረባ እዩ እምበር ነፋሒቶ ክብለኪ ደልየ ኣይኮንኩን። ግናስ ክገብሮ ዝግባኣኒ ነገር እንድሕር ተሎስ ክትነግርኒ ደስ ምበለኒ። ተዓገስ፣ ወዲ ኣስመራ ዶ ኣይኮንካን? እቲ ንስኻ ክትገብሮ ዝግባኣካስ ኣነ ክነግረካ ኣለኒ ማለት ድዩ? እንታይ ኣለዎ ድዩ? ከም እምነተይ ህይወት ተመላሊእኻ እያ ትኸይድ። ኣነ ንስኽን ከኣ ከም መሳርሕቲ መጠን ተተመላላእናስ እንታይ ጸገም ኣሎ? እንታይ ከም ዝጎደለና እሞ ኣነ እንታይ ይፈልጥ? ኣነ ንስኻን እኮ መሳርሕቲ ኢና። እምበር ልብናን ኮላሊትናን ንኽንምርምር እኮ ፈጣሪ ዓቕሚ ይሃበና። ሰገን ሕብእቲ ኣይትኹኒ። ከም ዕፉን ሽፉን ምዃን ጽቡቕ ኣይኮነን። ከም መሳርሕቲ መጠን ግን ግልጺ ኮይና ኢና ንዘራረብ ዘለና። ብዛዕባ ስራሕ ተኾይኑ እኮ ብዙሕ ግዜ ነጊረካ እየ። እዚ ስራሕ ከኣ ኣብ ህይወተይ ለውጢ ዘይብሉ ስለ ዝኾነ ከቋርጾ ወሲነ። ሕጂ ኸኣ ክትባረሩ ኢኹም ትብለና ሓንቲ ሰብ ስለ ዝመጸትሲ ወንጭፋ ከይወረደትኒ። ግደፍያ እንድና። መን ኮይና ንሳ ሰብ ክተባርር? እሱ ኩሉ ክፍታሕ እዩ። ግን ኣነስ ኣብ ህይወተይ ዘለኒ ብልጫን ድኻምን ክትነግርኒ እየ ደልየ። እሱስ ንጻጸ ሕተቶ። ጻጸ? ጻጸ እንዶ ኣይትበሊ ሰገን። ስለምንታይ ንጻጸ ሓቶ? ጻጸ ብዛዕባ እንታይ ይግድሶ? እሞ ኣነስ ብዛዕባ ብልጫኻን ሕምቀታትካን ኣይፈልጥን እየ።